ዘይተገብረ የለን ዘይተነግረ እምበር ተባሂሉ ማለት እዩ። ዘይተገብረ የለን ዘይተነግረ እምበር ስዑድ ዓረብ ሓደ ኣዝዩ ኣደንጋፂ ዝኾነ ጉዳይ ገይራ ኣላ። ብዙሓት ሰባት እዮም ተኣሲሮም ነይሮም፣ ተጋሩ ማለት እዩ። ከምኡ እውን ካልኦት ኤርትራውያን ተጋሩን ኣሲራ ነይራ ማለት እዩ። ስለዚ ካብዞም ጉዳያት እዚኣቶም፣ ካብዞም ዝሓዘቶም ብዙሓት ሰባት ማለት እዩ፣ ብይቕረታ ዝሕለፍ እኳ እንተኾነ፣ መብዛሕትኡ ግዜ ይቅርታ ትገብረሎም ዝነበረት ሰባት ነይሮም። ድምፂ እንተኮይንካዮም ጥራሕ እያ ይቅርታ ትገብረሎም። ስለ ዘይኮነ ግን ሰለስተ ሰባት ሕጂ ክሳዶም ቆሪፃ ቀቲላቶም ኣላ ማለት እዩ። ካልኦቶም እውን ናብኡ ይኸዱ ስለ ዘለዉ ድምፂ ክንኮኖም ኣለና ዝብል ፃውዒት ብዙሓት ሰባት ይስማዕ ኣሎ። ነዚ ጉዳይ እዚ ኣብ ናይ ሎማዓንቲ ኣካል ሒዘዮ መፅየ ኣለኹ። ኣሜሪካ ዳግም ምስ ኤርትራ ትገብሮ ዝነበረት ፅምዶ ወይ ከዓ ርክባት ወይ ከዓ ዲፕሎማሲ ክሕድስ እየ ኢላ ወይ ከዓ ክትሕድስ ጀሚራ ኣላ ዝብል ጉዳይ ንብዙሓት ሰባት ኣይንኣምኖን ኢና እዚ ጉዳይ ዘብል ኮይንዎም ኣሎ። እንታይ ንክትገብር ከ እያ ትሕድስ ዘላ ዝብል እውን እቲ ሓበሬታ ካበይ እዩ ወፂኡ ዝብል ክትሰምዑ ኢኹም። ናይ ሎማዓንቲ ጉዳይ ብዙሓት ሰባት ዝዛረብሉ ዘለዉ ኣካል ቪድዮ እዩ። ሚኪ ትግራይ እውን ብተመሳሳሊ ኣብ ትግራይ ዝተገብረ ምክፍፋል ስልጣን ወይ ከዓ ነናይ ባዕልኻ ምንቋር ምስጢር ኣለኒ እዩ። ኣነ እዚስ ክነግረኩም እየ፣ ፀገም የብሉን ይብለና ኣሎ። ኣብ ናይ ሎማዓንቲ ቪድዮ ንዕኡ እውን ኣመልኪትና ማለት እዩ ሒዘልኩም መፅየ ኣለኹ። ስለዚ ነዚ ጉዳይ እዚ ኣመልኪትና እውን ሓደ ትሕዝቶ ኣለና ማለት እዩ። ክቡራትን ፍትዋትን ነዚ ቻናል እዚ ሓደሽቲ እንድሕር ደኣ ኮይንኩም ነዚ ቻናል ሳብስክራይብ ክትገብሩ እየ ዝዕድመኩም። ነባራት እንድሕር ደኣ ኮይንኩም ድማ ማለት እዩ ርእይቶታተይ ክትፅሕፉለይን ነዞም ርእይቶታት ከዓኒ ስለ ዝፈትዎም ማለት እዩ ኩሉ ግዜ እቶም ሓንቲ ርእይቶ ክንብበልኩም እየ። ሓንቲ ርእይቶ እንታይ እያ ትብል? ሽደን ቀጥታ ፈነዋ ኣለካ ዶ? ሰዓት ክንደይ? ሃይለ ሚካኤል ባልጃ እዩ ፅሒፉለይ ዘሎ ማለት እዩ። ነዚ ጉዳይ እዚ ሰዓት ክንደይ ላይቭ ከም ዘመሓላልፍ ክነግሮ ደልዩ ኣሎ ማለት እዩ። ናብዚ ናይ ሎማዓንቲ ቪድዮ ከዓ ሒዘኩም ደበኽ ኢለ ኣለኹ። ዳህላክ ኪኖ ክምርዖ ይደልን እየ፣ እንተተመርዒ እውን ግን ወይ ከዓ ምስ ወዲ ተተፋሊጠ ኣብ ገዝኡ ኣነ ብገዝኣይ ዝብል ጉዳይ ኣሎ። እዚ ከዓ ንቶማስ፣ ስነ ጥበባዊ ቶማስ ኣቆጢዕዎ ኣሎ፣ ክንሰምዖ ኢና። ምስ ወዲ ክነብር ብሕጂ ይደልን እየ። ክበጻጻሕ እየ ዝደሊ እምበር ክነብር ኣይደልን እየ። ኣሶ ምስ መን ዳ ክትነብር ትደሊ? ምስ ኣምላኽ? ባይታ ወላ ተሊንስ፣ ዓርኪ ተሊንስ በገዛና ክህልወና እየ ዝደሊ። ትፈልጢ ኢኹም፣ ንሕና ኸዓ ግጥሚ ኢኺ፣ ካልሲ ናብ ዘቐመጥናዮ፣ መፍትሕ ናብ ዘቐመጥናዮ ይጠፋና። እንታይ ኮንኩም እባ? ኣነስ ቤትኩም ጥራይ ትኾኑ እየ ድብል ኣነስ። ሓንጎልና እዩ ዝኸውን እየ ድብል ኣነስ። ምኽንያቱስ ቀደም ነዴኻ ምሽ፣ ማማ እዚ ደይ ከቐምጦ ትብላስ ኣብ ርእሰይ ትብለካ። ግን ኣብ ክሽነ እምበር፣ እታ ክሽነስ ክልቴኻ ኢኻ ትነብረላ፣ ሓቀይ? ኣበይ ኣሎ ብኬሪ? ኣበይ ኣሎ ማንካ? ኣበይ ኣሎ ገለ? I'm like, sometimes I feel like እዚኦም ዋዳስ ርእሶም ዝሰርሕ ዶ ኸውን መሻኪን ንብል ኣነ ሓንሳእ ሓንሳእ። ኬፍ ኣሎ ግን ነዚ ባህርያት እንድሕር ኣጽኒዕካዮ፣ ኤንጆይ እንዳገበርካዮ ኢኻ ትነብር። ኢሉ ኣሜረን ሓወይ፣ ደስ ትብለኒ ነገር እንታይ እስከ ናይ ሪሌሽንሽፕ ወዲ ተባዕታይን ጓል ኣንስተይትን ክንርዳእ ኢልና ክንሓስብ የብልና። ንሕና ንዓኹም ክንርዳእኩም ክንፍትን የብልና፣ ንስኹም ንዓና ክትርድኡና የብልኩም። እንታይ ደኣ ዓለምና ሒዝናስ ንከባበር ኣነ በሃሊት እየ መብዛሕትኡ ግዜ። ሓራይ፣ እዚ ጉዳይ እዚ ናብ ምንታይ እዩ ዝወስድ? ንምንታይ እያ እዛ ዳህላክሲ፣ ዳህላክ ካልኦተን እውን ኣለዋ፣ መወዳእተን ናይዘን ፌሚኒስት ወዘተ ገለ ዝበሃላ ኣብ ዘይተደለየ ቦታ ምኻድ እዩ። መወዳእቱ ወዲ ንጓል ዘነዓቕ እንድሕር ኮይኑ እውን ኣብ ዘይተደለየ ቦታ ኣብቲ ትፈልጥዎ ማለት እዩ። ናይተን ደቂ ኣንስትዮ ይኹና ናይቶም ደቂ ተባዕትዮ ንረኽቦም ኢና። ንምንታይ እያ ዳህላክ ብከምዚ ዓይነት ጉዳይ ትዛረብ ዘላ እንድሕር ደኣ ኢልኩም፣ ንምንታይ እያ ደጋጊማ ትዛረቦ? ምናልባት ሓደ ሓደ ግዜ ዝተፈላለየ ምኽንያት ክህሉ ይኽእል እንድዩ። ምናልባት ብዙሕ ሰብ ናይ ጥዕና ጸገም ክኸውን ይኽእል ወይ ገለ ንወዲ ዘይፈትወሉ፣ እቲ ኣብ መንጎ ወድን ጓልን ዘሎ ስምዒታት ብዝተፈላለየ መንገዲ ዘይስምዖ ሰብ ክህሉ ይኽእል እዩ። ግን ከምኡ ኮይኑ እውን እቲ ጀነራል ሕጊ ወይ ከዓ እቲ ናይ ተፈጥሮ ሕጊ ነቶም ካልኦት ሰባት ዲናይ ክገብርዎ ወይ ከዓ ከም እንታይ እዩ ዝበሃል ክብለኩም ሲ ንጸገም፣ ንጥዑይ ዘይኮነ ነገር ክጥቀሙሉ፣ ውፅኢት ንዘየፍሪ ነገር ንክጥቀሙሉ ምትብባዕ ግን እዚ ኣዝዩ ብጣዕሚ ሓደገኛ ዝኾነ ጉዳይ እዩ። ስለዚ ዳህላክ ከምኡ እያ ትገብር ዘላ። ንምንታይ እያ ከምዚ ትዛረብ? ብዙሕ ግዜ እውን ንብዙሓት ሰባት ይቆጥዖም እዩ። እንድሕር ደኣ ንባዕላ ዘይትደሊ ኮይና፣ ንሕና ክንደሊ ኣይንደልን ኢና ኢልካ ምውካል እውን ትኽክል ኣይኮነን። ምኽንያቱ ሓዳር ዝገበራ ብዙሓት ነዴታተን ነቦታቶም መሲሎም ዝነብሩን መሲለን ዝነብራን ኣካላት ስለ ዘለዎ ማለት እዩ። ነዚ ጉዳይ እዚ ቶማስ ርእይቶ ኣለኒ ይብል። ሓንቲ ጓል ሃገር እውን ከፍርስ ይኽእል እዩ። መጻኢ ናይ ዝኾነት ትኹን ጓል ገዛ እዩ ዘጸልምት። ስለዚ ሞር ፎከስ ንግበር ኣብኡ። ወዲ ይኮነን ዝጥቃዕ ዘሎ፣ ንኣሽቱ ቆልዑ ኣዋልድና እየን ዝጥቃዓ ዘለዋ። ብመን? ልክዕ ብፈተውተን ዝመስላ ኣዋልድ። ፈተውተን ዝመስላ ኣዋልድ ናተን ኣይዲዮሎጂ ጥራይ ዘይኮነ፣ ካብ ምዕራባውያን ሃገራት ዝኣከብኦ ኣይዲዮሎጂ ኣምጺኤን ኣብቲ ክቡር ናይ ሕብረተሰብና ባህልን ክብርታትን ኣብ ምብላል ተጊሄን ይሰርሓ ኣለዋ። ስለዚ ንሕና ነዚ እንታይ ንግበሮ? እንታይ ክንገብሮ ከም ዘለና ኖርማሊ ንውከሰሉ። ንሕና ኣነ ከም ቶማስ ባይብል እየ ዝውከስ። ባይብል ተወኪስና ናብቲ ፕራይመሪ፣ ናብቲ ናይ መጀመርያ ክንምለስ። ንሕና ሸለልትነት ብንሪኦ ዘለና መንገዲ ጽባሕ ንግሆ ኣብ ሕብረተሰብናን ኣብ ክብርታትናን ዓቢ ውድቀት ከምጽኣልና እዩ። እቲ ዝመጽእ ውድቀት ከኣ ተራ ውድቀት ኣይክኸውን። ጓልካ ወይ ሰለስተ ኣዋልድ ወሊድካ ሰለስቲኤን እንተ ደኣ ሕማቕ ኣካይዳ ወይ ከኣ እዚ ደስ ዘየብል ንብሎ ንሕና ብዛዕባ ሆሞሴክሹዋሊቲ፣ ትራንስጀንደር፣ ብዛዕባ ገለመለ ኣሚነን እንተ ደኣ ከይደን ብጓሂ ጥዕና እውን ኣይክህልወካን እዩ። ህወሓት እያ ኣእሲራትኒ። ናብዚ ናይ ቶማስ ዘረባ ክንምለስ ከለና ናይ ቶማስ መእሰሪ ጌርና ኢና ክንጥቀመሉ። ቶማስ ዓብዪ ሰብ እዩ፣ ለባም እዩ ኣብ ዘረባታቱ ማለት እዩ። እንተገደደ ኣብ ተግባር ከምኡ ይገብሮ ድዩ ብኡ ይቕፅሎ ድዩ እንተኢልና ዝፈላለ ክኾን ይኽእል እዩ፣ ሓላፍ ዘላፍ ክኾን ይኽእል እዩ። ግን ኣትሊስት እቲ ክዝረብ ዝግብኦን ክዝረብ ዘይግብኦን ፈልዩ ፈሊጡስ እቲ ክዝረብ ዝግብኦ ግን ነቲ ማሕበረሰብ የመሓላልፈሉ ኣሎ ማለት እዩ። ንሕና ክንውከሶ ንግባእ ፍሬም ክህልወና ክኽእል ኣለዎ። ከም ማሕበረሰብ ሲ ኣበየናይ ዝበቆልና ኢና፣ ንመን መሲልና ክንነብር ከም ዘለና ማለት እዩ። ምናልባት እውን እቲ ሰብ ተሰዲዱ ናብ ዝተፈላለዩ ቦታታት ከይዱ ኣብ በቦትኡ ዘጋጥሞ ዘሎ ፀገም ስለ ዘሎን እቲ ስግረዶብ ከዓ ማለት እዩ ካብ ቦታ ናብ ቦታ ናብ ዝኸደሉ እዋን ምስቶም ካልኦት ኣብኡ ዝርከቡ ማሕበረሰብ እቲ ባህሊ እውን ዋይ እንታይ ኣለዎ ዲዚ ባዕድና እኮ ቀደም ነውሩ ነይሩ እምበር ገለ ክብል ይኽእል እዩ ወይ ከዓ ክመሳሰል ክፍትን ይኽእል እዩ ማለት እዩ። ክፍትን ከሎ ግን ሓደ ሓደ ግዜ ክላሽ ዝገጥሞ ማለት ኣነስ እንታይ እየ ዝነብር ዘለኹ ገለ ገለ ዝብል፣ ምክንያቱ እቲ ንሱ ዝገብሮ ዝነበረ እቲ እናገበሮ ዝዓበየ እቶም ካልኦት ክገብርዎ ከለዉ ንዕኡ ስምዒት ኣይህቦ ማለት እቲ ንሱ ዝገብሮ እንድሕር ደኣ ገይሩ እቶም ካልኦት ምናልባት ዘይክርድእዎ ይኽእሉ። ንሱ ከዓ እቲ ናታቶም ባህላዊ ትሕዝቶታትን በቲ መንገዶም ክኸዱ ከለዉ ንሱ ከዓ ማለት ዝደንፅዎ ሰብ ክኸውን ይኽእል እዩ። ስለዚ ነዚ ጉዳይ እዚ እንታይ እዩ መፍትሒኡ? ፍሬም ክህልወካ ክኽእል ኣለዎ እዩ። ባህልኻ ተኽብር ኣለካ፣ ሃይማኖትካ ክተኽብር ክትክእል ኣለካ። እዚኦም እንተዘየኽቢርካዮም ናብ ሽግር ኢኻ ትወድቕ። ቶማስ እውን ዝዛረቦ ዘሎ ነዚ ጉዳይ እዚ ኣመልኪቱ እዩ ማለት እዩ። ሶ እዚ ጉዳይ እዚ ብቐሊል ጉዳይ ዝረአ ነገርስ ኣይኮነን። ንቐፅል። ብውክልና እየ ተኣሲረ ምባል እውን ይከኣል እየ። ምእሳር እውን ዘይኮነስ ክዕፈን እውን መምርሒ ለውረደት ህወሓት እያ ኢለ እየ ዝኣምን። ኢን ፐርሰን ማለት ብጣዕሚ ዘሕዝን፣ ስምዒትካ ዝነክእ፣ ምግዳልካ ዘፅልእ፣ ዝሰራሕክዎ ታሪክ ዘውቅስ ዓይነት ኣተሓሕዛ፣ ብስሩ እውን ዘፅልአካ ነገር፣ ኣነ ልዚ ድየ ተጋዲለ ገለ ትብለሉ ዓይነት ነገር፣ ሕማቕ ውሳነታት ንክትውስን ዝገብር ነገር እዩ ነይሩ። እቲ ብቃል እቶም ናይ ዲስፕሊን ኮሚቴ መፃረይቲ ብቃል ተዛረቡንስ፣ ንምንታይ ንሃይለ ደደቢት መልሲ ትምልሰሉ? ንህወሓት እንታይ ክቃለሳ እየ ትብል? ንኣረጋይ እንታይ ከምዚ ትብል? ገለ እዩ ዘይረብሕ ማለት እዩ። ተቃሊሰ፣ ከቢድ መስዋእትነት ከፊለ እየ። ሃይለ ደደቢት ድዩ ዝቐርባ ንትግራይ ወይስ ኣነ? ከምዚ ከምዚ ዓይነት ነገራት ኣለዉ። ብዋናነት ኣነ ንክእሰር እቲ ኩነታት ዘመቻቸወ ውድብ ህወሓት ምዃኑ፣ ቤት ፅሕፈት ብፍላይ ከዓ ቤት ፅሕፈት ህወሓት ምዃኑ ግን ኣፀቢቑ ይርደአኒ እዩ ኣነ። ብናባዕሎም ሓራይ ፅቡቕ። ስለዚ እቲ ሕፅር ኣቢልና ንገልፆ ሓሳብ ሲ ወይ ከዓ ሕፅር ኣቢልና ክንሪኦ ዝደለናዮ ሓሳብ ዘእሰረኒ ውድብ ህወሓት እዩ ዝብል ዘረባ ሒዙ መፅዩ። ብካሊእ ኣበሃህላ ብዙሓት ሰባት ኣብቲ ርእይቶታት ኣትየ ነዚ ቪድዮ ክሪኦ ከለኹ ወይ ከዓ ኣብ ኮሜንት ክኣቱ ከለኹ ኢድካ እኳ ኢድካ እያ ነይራ። ምክንያቱ ብዙሓት ሰባት ኣብ ዘይስሆቶምን ኣብ ዘይገበርዎን ትነቕፎም፣ ኣብ ትዛረቦም፣ ስቕ ኢልካ ተፀልሞም ገለ ነይርካ ኢኻ። ግን እንተኾነ እንኳዕ ብሰላም ወፃኻ ዝብል ሓሳብ እዮም ዝገልፅሉ ዘለዉ ማለት እዩ ንብርሃነ። ብርሃነ ዝበፅሖ ፀገም፣ ፀገም ክሳብ ዝበፅሓና ይንፀባበ። ምክንያቱ ሕጊ ንኩሉ ሰብ ይሰርሕ። ኢሪስፔክቲቭ ኦፍ መን እዩ ትሽሙ፣ ወዲ መን እዩ፣ እንታይ ዓይነት ናይ ኢኮኖሚ ናይ ስነ ቁጠባ ስታተስ እዩ ዘለዎ፣ ሃብታም ድዩ ድኻ ድዩ ዘይበለት፣ ፀሊም ነዊሕን ቀይሕን ሓፂርን እንተይበለት ሕጊ ንኩሉ ክትሰርሕ ኣለዋ ዝብል ዘረባን ርድኢትን ንብዙሓት ሰባት ከምዚ ኢልና ክንገልፀሎም ከለና ኣዝዩ ኣዝዩ ፀገም ኮይኑ እዩ ዝረኣዮም ማለት እዩ። ስለዚ ኣነ ሕጂ ከም ብሓዱሽ ነቲ ናይ ብርሃነ ጉዳይ ክሪኦ ከለኹ ብርሃነ ኣፀጋሚ ሰብ እዩ ነይሩ፣ ብጣዕሚ ኣሸጋሪ ሰብ እዩ ነይሩ። እንተኾነ ግን ክእሰር ከዓ ስለ ዘይብሉ፣ ምክንያቱ ድምፂ ሓደ ኣብ ክልተ ነገራት ኣለዋ ዘዋቕዓ ዝመስላ። እንታይ እየን? ናይቲ ግንባር ዕጥቂ ኣያረከብኩን ነይረ፣ ግን ካብ ቃልሲ ወፂኻ ኢኻ ተባሂለ ተኣልየ እየ ማለት ብሰላማዊ መንገዲ መፋነዊ ተገይሩለይሲ ካብቲ ቃልሲ ብፍቃደይ ወፂአ፣ ካብ ቃልሲ ዘይኮነስ ካብቲ ግንባር፣ ካብቲ ምእዛዝ፣ ካብቲ ወታደራዊ ሓይሊ፣ ካብቲ ናይ ፀጥታ ስራሕቲ ወፂኤስ ካሊእ ናይ ስነዳ ስራሕቲ ይሰርሕ ነይረ እዩ ዝብል። ግን ድማ ክምልስ ኣይመለስኩን፣ መሳርሕታት ኣለውኒ ናይ ውልቀ እውን ዝብሎ ማለት እዩ። ስለዚ ናይ ውልቀ ኢሉ ዝፅውዖ መሳርሕታት ኣለዉ። ምናልባት ክኾኑ ይኽእሉ እዮም፣ ናይ ውልቁ መሳርሕታት ክህልዎ ይኽእሉ እዮም። ናይ ዕጥቂ እውን፣ ናይ ግንባር ዕጥቂ እውን ኣይመለስኩን ነይረ ይብል። ሕጂ እዚ ክልቲኡ ክላሽ ይገብር እዩ። እንድሕር ደኣ ኣብ ትሕቲ ዲስፕሊን ናይ ወታደራዊ ስጉምቲ ዝውሰደሉ ጉዳይ እንተነይርካ ብኡ ክትረአ ንቡር እዩ ዝበሉ ሰባት ኣለዉ። ካብዚ ወፃእ ተኮይኑ ድማ ትኽክለኛ ኣይኮነን፣ ኣብ ልዕሊኻ ዝወደቐካ ዝብል ጉዳይ እውን ርእይቶ ዝሃብዎ ኣለዉ ማለት እዩ። ንቐፅል ናብቲ ዝቕፅል ዘሎ ጉዳይ። ናይ ባዕሎም ዝኾነ መልእኽቲ ኣይኮነ ይደሕልፉ ኣለዉ ኢሉ ኣለካ። ብጣዕሚ ክሊር ኮ እንታይ ኢለ ፈኸረኦም ከተግብሮም ልኽእል ሓንቲ ጭቡጥ ነገር የብሎም ኢለካ እየ። ሓደ ህዝቢ የብሎም እዩ ጥርሑ እዩ ድንሆ። ያው ዕድመ እንድሕር ላሁብ ኮይኑ እዚ ስራሕ እዚ ትግራይ ብምፅራይ ንሪኦ ኢና። ዕድመ ክቦም እዩ ድሕር ላሁቦም ኮይኑ እንተደይኮነ ክሓፅር እዮም እየ ድብለካ ኣለኹ። ካልኦት ሓይልታት ድማ ክመፀሎም ዝሓስቡ ኣለዉ። ምክንያቱ ደጀን ስለ ደየብሉ ናደገ እዮም። እዚ ፈኸራ እዚ ብደገ ድመፀ ፈኸራ እዩ እየ ድብለካ። ስለዚ ነቶም ንሻዕብያ እዩ ደሓጉስ ኣለዉ። ነቶም ደገ ዘለዉ ሰባት ንምርኣይ እዮም ከምኡ ኢልኩም ፈክሩ ዝበሃል ዘሎ። ፔሪድ። ንህዝቢ ትግራይ ንምንጋር ኣይኮነን እቲ ነገር። ኣይኮነን። ህዝቢ ትግራይ ማ ፈልጦም ኣለኮ። እቲ መልእኽትስ ግልፂ እዩ፣ ንሻዕብያን ንፋኖን እዩ ማለት እዩ። ኣርባዕተ ነጥቢ። እንታይ ኢሉ ኣለዎ እዚኦም መሲልካ? በቃ ሻዕብያ ሕዚ ወሉ እዩ ድብሎም ንሱ ባይዘወይ። እዚኣ ወሉ፣ እዚኣ ከይትገብርዋ፣ ምዕራብ ከይትኣትዩ፣ ደቡብ እተዩ፣ እዚኣ ኢልኩም ተዛረቡ። እንድያ ለላታ ነገር እንታይ ድብሎ ሕዚ? በቃ ብግልፂ ምስ ፌደራል መንግስቲ ተጋጨና ምዃንና፣ ንገጥሞ ምዃንና፣ ደኣኹም ሒዝና፣ እዚ ኣውጁ እዮም ድበሃል ኣለዉ። ደኣና ሒዝኩም ደኣ ብሓደ እዮም ድበሃል ኣለዉ። ምስ ሻዕብያማ። ሓራይ እሺ። ስለዚ መልሲ ክምልሰሉ እየ እዩ ዝብል ዘሎ። ንሃፍቱ ኪሮስ ሲ መልሲ ኣለኒ ናይ ደደቢት ሚድያ። የዝልቐልና ጥራሕ። ትዝንየ ሰላም የዝልቆ ጥራሕ እየ ዝብል ኣነ። ብርግፅ ስኢሉ እንታይ እዩ ከምዚ ሓደ ሓደ ግዜ ዝብሎ ኣነ፣ ዘየር ይፈልጥ ኢሉ ኣብ ጫካ ዝደቀሰስ ዘየር ዝፈለጠሉ ዝብኢ ይበልዖ፣ ዘየር ዝፈለጠሉ ኣራዊት ይበልዖ ከም ዝበሃል፣ ዘየር ይፈልጥ ኢልና ኣይንኸድን። ኣብ ዓርሰ ምርኮሳ ኣሚንና እታ ፅምዶ ንቕፅላ። ምስ ሻዕብያማ ሰላም ክነምፅእ በል ንብል ኣለና። እታ ተጀሚራ እኒሃ ፅምዶ ይቕፅላ እየ ዝብል ኣነ። ህዝቢ ኤርትራ እውን ክጥቀም፣ ህዝቢ ትግራይ እውን ክጥቀም፣ ክልቴና ክንጥቀም እንተኮይንና፣ ፀላእትና እውን ከይደፍሩና እንተኮይኖም፣ እቲ ፅምዶ ነስፍሓዮ። ምስ ሻዕብያ ዝፀመደሲ ተጠቃምነት የብሉን እዩ ዝበሃል እኮ ዘሎ ሃይለ። ሕጂ እዚኣስ እንድሕር ደኣ ምስ ሻዕብያ ፀሚድካስ ተጠቃሚስ ኣይኮንካን። ሻዕብያሲ ዝፀምደካ ዘሎስ ክሓፍሰካ ደልዩ እዩ፣ ንናይ ውልቁ ጉዳይ እዩ። በዚ ከዓ እንተተሳኺዕሉ ክዕረቕ እውን ይፍትን ኣሎ እዩ። ዝተፈላለዩ ኣካላት ከዓ ተዓሪቖም ንዓኻትኩም ኣብኡ ፅንሑ ከይብልኹም እሞ ካሊእ ፀገም ከይትፈጥሩስ እዚ ማሕበረሰብ ወይ ከዓ እዚ ሕብረተሰብ ናይ ትግራይሲ ይሰግእ ኣለዎ። እሞ ውዕል ይገበሮ እንድሕር ደኣ ኢሉ ንዝኾነ ጉዳይ ንዝኾነ ርክብ መንገዲ ይውፃኣሉ እንድሕር ደኣ ተባሂሉ ንዝኾነ መንገድስ እንታይ እዩ እቲ ፀገሙ፣ እንታይ እዩ እቲ ሽግሩ? እዚኣ ኢልካ ክትሕተት ከለኻ ፅቡቕ ኢና እኮ ዘለና ገለገለ ንስኻ እውን ትብል ኣለኻ ማለት እዩ። ሱቕ ኢልና ንኺድ ኣይንብልን ትብል እሞ እንታይ ደኣ እዩ? ሱቕ ኢልካ ደይኮንካ ኢኻ ትኸድ ዘለኻ? ክሳብ ሎምሲ ፅምዶ 35 በፂሑ እዩ። ፅምዶ 35ስ ብወገን ትግራይ እንታይ ለውጢ ኣምፂኡ? ፅምዶ እውን ለውጢ የምፀን፣ ውዕሊ ፕሪቶርያ እውን ለውጢ የምፀን። ሶ ፅባሕ እንታይ እዩ ክኸውን ዝኽእል? ተኣማንነቱ ክሳብ ክንደየናይ ዝኣክል እዩ ዝብል ጉዳይ ንብዙሕ ሰብ ዘገርምን ኣዘራራቢ ዝኾነን ሕቶ እዩ ማለት እዩ። እዚኣ ትፈልጥ ኣለካ። እመኖ፣ መራሕቲ እውን ህዝቢ ክኣምን ከሎ ንዓኹም ርእዩ እዩ። ንሕና እውን ትካላት ንመርሕ፣ ህዝቢ ንመርሕ ዘለና፣ መዓልታዊ ንህዝቢ ኣብዴት እንገብር፣ ከማይ ዝበለ፣ ከምቲ ካሊእ ዝበለ ኣብ ሚድያ ዘሎ ሰብ፣ ነቲ ህዝቢ እቲ ሓቂ እንዳነገረ፣ ስግኣት እንተሃልዩ እውን ክስተኻኸል እንዳሓተተ ንመራሕቲ። እኒ ጻድቃን ነዛ መትከል እዚኣ ተቐቢሎም እዮም መጺኦም። ካብ ዝገርመኩም እንታይ ይብል ነሩ ሎሚ ቅነ? ተቓላጢፍና ናብ መረጻ ክንኣቱ ኣለና ይብል ነሩ። ንሕና ውሕስናኡ ዘረጋገጸ ዞባ ምዕራብ ምምሕዳርናን ሓይሊ ጸጥታናን ሒዝና ብዝቐልጠፈ ናብ መረበትና ምረሱና እናበልና፣ ንሱ ግን ዝተቓላጠፈ መረጻ ክካየድ ጻውዒት የቕርብ ነሩ። ህዝቢ ትግራይን ጻድቃንን ኣይተራኸብናን፣ ኣይንራኸብን እውን፣ ብዚ እንተመጎት ኣይንራኸብን። መበል ካልኣይ ተተኸታቲልኩሞ ማለት እዩ፣ ልምዓት ኣረጋጊጽና፣ ናይ ዲሞክራሲ ምትእትታው ገርና፣ ምልማድ ገርና፣ ዝለምዐት ትግራይ ክናምጽኣ ኢና። እዞም ሕጂ ይዛረቡ ዘለዉ መልሓሶም ይከሓኹ እዮም ይብሉ ነሩ። ዋ፣ መጀመርያ ማእተወና፣ መረበትና መመለስና፣ ሉዓላዊ ግዝኣት መሬት ትግራይ ምተረጋገጸ። ድሕሪኡ መን እዩ መልሓሱ ክሓይኽ ዝግባእ ክንርኢ ነርና። ማሰ፣ ማሰ። ሓራይ፣ እዞም ወላዲ ዝብሉ ዘለዉ መጀመርያ እትውና እሞ፣ ዳሕራይ ኣብ ዓድና ክንከውን እሞ፣ ብድሕሪኡ እቲ መልሓሱ ዝሓይኽ ዝበሃል መን ምዃኑ ክንሪኦ ምስ ኣተና ማለት እዩ። ናብ ዓድና እሞ እትውና ክንበጽሕ እሞ ኣብ ዓድና መሬት ዓድና እሞ ክንረግጽ፣ ብድሕሪኡ እቲ ክኸውን ዝግባእ እቲ ከም ሰብ ትሪት ጌርኩም እሞ ናብ ዓድና መልሱና ከም ህዝቢ እሞ ክንነብር፣ ድሕሪኡ ሲ ሰላም ዲኹም ተምፁልና፣ ልምዓት ዲኹም ክትዘርግሑልና፣ ሽዑ ኢና ክንርእየኩም ዝብል ርእይቶ ኣለዎም እዞም ወላዲ ማለት እዩ። ሓቂ እዮም ንሶም፣ ምክንያቱ ካብ መሬቶም ወፂኦም ኣለዉ። እንተኾነ ግን እቲ ሕሽክርና ከይተርፍ ንሶም እውን ማለት እዩ ከይተርፍ ይፈልጡ ኣለዉ እዮም። እቲ ምፅራፍ ማለት ንሕና ኢና ንፈልጠሉ፣ ንሱ ድዩ ዝፈልጥ? ንሶምን ንሱን ምስ ህዝቢ ተፈላለና ዘለኣለምና ከምዚ ኢና ነርና ዝብሉ ምስኦም ትማሊ ዝቃለስ ዝነበረ ንዕኦም ኣብ ክንድኦም ክሳብ ሞት እውን እንድሕር ዳ በፂሕዎ ክመውት ዝኽእል ዝነበረ ሓይሊ እዩ ነይሩ። ኤኒወይስ ዝተሰበኽዎ ስብከት ቀፂሉ ኣሎ። ንእሽትለይ ኣብዚኣ ሓደ ወጠጦ ከዓ እኒሄ ማለት እዩ ዝብሎ እስከ ንስማዕ ኣሎ። ተፈናቐልቲ ሕጂ እውን ሻውዓይ ክረምትን ሻምናይ ክረምትን እናበልኩም ክትፅበዩ ዲኹም? መን ክምልሰኩም ኢኹም ትፅበዩ ዘለኹም? ህዝቢ ራያ መን ድዩ መሊስዎ? ባዕሉ ትልዕል ኢሉ ናብ መረበቱ ተመሊሱ። እስኹም እውን ናብ መረበትኩም ባዕልኹም ተመለሱ። ንማንም ተፀበይቲ ኣይትኹኑ። ዳሕወሓታውያን መጫወቲ ቁማር እዮም ዝገብሩኹም ኣለዉ። ናይ ፖለቲካኦም መጫወቲ እዮም ዝገብሩኹም ዘለዉ። ኣብኡ ኮፍ ዘብሉኹም ኣለዉ። እና እሶም ክምልሱና ኢልኩም ኣይትሕሰቡ፣ ኣይትሕለምዎ። እና ናብ መረበትኩም ክትምለሱ ተደሊኹም ካብዚ ንላዕሊ ቃንዛ የለን። ኣብ ዓድኹም ከይድኩም እንድያምኑስ ኣይትቑንዘዩን ኢኹም። ከምታ ሰላማዊ ሰልፊ ንውፃእ ክበሃል ተሎ ናይ ተፈናቐል ትልዕል ኢልኩም ዶ ደስ ኢልኩም ሰላማዊ ሰልፊ ተወፅኡ ኣለኹም? ባ ማለት እዩ። ብታ ኢነርጂ ሳ ኣብኣ ተላ ተላዒልኩም ናህለኹም ከምኣ ተኣኪብኩም ናብ ዓዲ እወ ማለት እዚ ናይ ህፃውንቲ ቆልዑ ዘረባ ከይከውን ማለት እዩ። ንስኻትኩም እውን ከይትጉህዩ። ስቕ ኢለ ክሰምዖ ኢለ ነይረ ነቲ ቆልዓ፣ ግን ከምዚ ዝኣመሰሉ ዘረባታት እውን ዝዛረቡ ብጣዕሚ ዝተሰሓቱ ሰባት ስለ ዘለዉ ክንነግሮም ይግባእ ማለት እዩ። እዚ ቆልዓ እዚ መንእሰይ እዚ እንታይ እዩ ዝብል? ስኢልኩም ከምቲ ሰላማዊ ሰልፊ ትወፅዎ ሲ ውፅእ ኢልኩም ዘይትኣትዉ፣ በቃ ንዓድኹም ምስ ወፂኹም ዘይትኣትዉ እንታይ ፀገም ኣለዎ ድዩ? እንታይ ሽግር ኣለዎ ድዩ ይብል። እዚ ኣዝዩ ኣዝዩ ሕማቕን ሓደገኛን ዝኾነ ናሬሽን እዩ። ከም መንእሰይ እውን ኣነ ዘይተረድኦ እዩ መሰለኒ። እንታይ ደኣ ትፀገሙ? ድብዮ ከምዚ ገይሩ ሒዝኩም ገለገለ። ኖ፣ እዞም ህዝቢ ኣላማጣ ከመይ ኢሉ ድዩ መፂኡ? ከመይ ኢሉ ድዩ መረበቱ ሒዙ? ምስ ዕጡቕ ሓይሊ ኢኻ ትጓዓዝ። ክትጓዓዝ ከለኻ ፀጥታ ሓይሊ የድልየካ እዩ። ስቕ ኢልካ በርደግ ኢልካ ከድካ ናብ ዝኾነ ዓዲ ምእታው ኣይትኽእልን። እንተኾነ ግን እቲ ዕጡቕ ሓይሊ ክበሃል ከሎሲ ኣብኡ እውን ካልኦት ዝቃለሱ ሓይልታት ክፀንሑ እዮም፣ ክፅበይዎ እንድዮም። ምስኡ ከረዳድኣካ ዝኽእል ግራውንድ እንድሕር ደኣ ኣልይዎ ጥራሕ ኢኻ ትኣቱ ትኽእል። ክኸዱ ከለዉ እዞም ናትና ዘለዉ ህዝብታት ሲ ኣብ ሽረ እዮም ዘለዉ። ካብ ሽረ ተበጊሶም ክኸዱ ከለዉ ንዓዶም ዘጋጥሞም ፀገም ኣሎ። ንስኻ ኣብ ኣዲስ ኣበባ ኮፍ ኢልካ ጉዳይካ ዘይኮነ በርገርካን ሕምባሻኻ እናበላዕካ ትዛረቦ ዘለኻ ዘረባ ነቶም ህዝብና ስቕ ኢልካ ምሕንጨጨ ኣይኮነን እዚ ጉዳይ እዚ። ማለት ኣብ ልዕሊ ቁስሉ ነዚ ማሕበረሰብ እዚ ቁስሉ ምጉዳእ ኣድላዪ ኣይኮነን። ፀገም እዩ እዚ፣ ሽግር እዩ እዚ፣ ዓፀቦ እዩ እዚ ነቲ ህዝቢ ዝወረዶ ማለት እዩ። ክወርድ ክኣቱ ይኽእል እዩ። ሕጋዊ ጥብቅና ዝቆመሉ ዝኾነ ይኹን ኣካል እንተልዩ ኣብቲ ቦታ ማለት እዩ። ብፍላይ ከዓ ኒውትራል ዝኾነን ገለልተኛ ኣካልን ድሕንነቱ ሓልዩ ከእትዎ ዝኽእል ሰብ ተልዩ። እንተዘይኮይኑ እተው ከምዚ ተሰለፉ ገለገለ ሸውዓይ ክረምትኹም ገለ እንታይ ኢኻ ትገብረሎም ዘለኻ ሕጂ ንስኻ? ዓራቓያ መሲሎምስ ረቕራቓይ ዝብልዎም ንስኻ ሕጂ መጣቆሲ ኢኻ ተጣቁሶም ኢኻ ዘለኻ እምበር ነዞም ህዝብታት ክኣትዉ ኣይኮነን። ወይ ድማ ንስኻ ከምኡ በል ተባሂልካ ኣለኻ። እዚ ልኡኽ ክኸውን ይኽእል እዩ፣ ናይ ውልቅኻ ሕልሚ እውን ክኸውን ይኽእል እዩ። ክውን ኣብ ዘይኮነ ነገር ግን ሓቅነት ኣብ ዘይብሉ ነገር ግን ኣነ ይእተውኩም ምባል ወተሲእኹም ኪዱ ዓድኹም እንዲሁ ክትብሎም ትኽእል ኢኻ። ኣብኡ በትርን እምንን ድናጉላን ሒዞም ጸኒሖም ከምኡ ደይኮኑ ገይሮም ህዲሞሞም ክኣትዉ ተኾይኖም እዚኣቶም እዞም ኣካላት እዚኣቶም እቲ ማእኸላይ መንግስቲ እንቶም ኣብኡ ጸንሑ ኣለዉ ምስኣቶም ጸኒሖም ምስኦም ዝነበሩ ዳሕራይ ኣባሪሮምና ዝብልዎም ህዝብታት እንተሊኦም ነዞም ህዝብታት እዚኦም ሓደ ሕጋዊ ኣካል ዋላ ገለልተኛ ኣካል በቲ ሕጊ መሰረት ማለት እዩ ክሳብ ምምሕዳሮም ዘጣይሹ ሓለዋ የድልዮም ስለ ዝኾነ ተሓልዮም እዮም ክኣትዉ ዝኽእሉ። ተሲኻ ምእታው ዝከኣል ተዝኸውን ሓሪሱ ክበልዕ ዝጸልእ የለን ማለት እዩ። ጸገም እዚ ክትፈልጦ ኣለካ። ዋላ ንስኻ መንእሰይ ኩን። ዓድኹም ኪዱ፣ ናብ ዓድኹም ናብ መረበትኩም ተመለሱ። ንሰላማዊ ሰልፊ ክኾን ተሎ ትለዓሉ፣ ክንድዚ ክረምቲ ክንድዚ ክረምቲ ኣይኮነን። ብኣ ጌርኩም ማለት ናብ መረበትኩም ተመለሱ። ኣንሽዓ ክንሪኣ ኢና መን እያ ናባኹም ደቂና ክትዛረብ፣ መን እያ ጠጠው ከተብለኩም ኣብኣ ክትርእይዋ ኢኹም። እና ባዕልኹም ተመለሱ፣ ማንም ኣይምልሰኩምን። ደቂ ሪመይ፣ thank you። ናይቲ ማእኸላይ ኮሚቴ ህወሓት ውሳኔ ሓያል ክትዕ ኣቕሪቦም ኣብ ኣኽሱም በቃ ጠቕላላ ውሳኔ እዚዩ ኣየድልየናን። ሕዚ እውን በቃ ንሕና ኢትዮጵያውያን ኮይንና ክንቅፅል እምበር ተጋሩ ኮይንና መኸተና ጠንኪርና ክንወፅእ ኢሎም ዘይሓስቡ ኢሎም ዝቃለሱ ዘለዉ ምስ ጀነራል ታደሰ ወረደ ተሰሊፎም እዞም ካሕዳማት። So ኣለም፣ ዶክተር ሰሎሞን፣ ዶክተር ፍስሃ፣ ተኽላይ እዚኦም ኣርባዕቲኦም እዮም። እዚኣቶም ሕራይ ቅድሚ ሕጂ ተዛሪበኩም ነይረ ኣነ ማለት እዩ። ኣይተኣምኑንን ነይርኩም። ሕጂ ኸ ተኣምኑኒ ዲኹም? መን ስለ ዝኾንካ ኢኻ ትእመን ዝብል ዘረባ እዩ ዝመፅእ። መን ስለ ዝኾንካ ኢኻ ክትእመን? እወ ሕጂ ክትኣምኑኒ ክትፍትኑ ኣለኩም። ትተኣምኑሉ ምኽንያት እውን እየ ዝዛረብ ዘለኹ። ቀዳማይ ምኽንያት እንታይ እዩ? እዞም ከምዚ ዓይነት ኣብ ሚድያ ተኸፊሎም ንድሓር ንቕድሚት እናኸደ ከም ዓሻ ሰልፊ ከምዚ ገይሩ፣ ኣነ ዝብለካ ዘለኹ ትወርድ ዲኻ ኣይትወርድን እናበለ፣ እዚ ቅድሚ ሕጂ ኣሪጉ ከም ሚድያ ተጠቒሙሉ መዓት ሰብሲ፣ ግን ሕጂ ተካይዳ እዚ ኣሪጉ እዩ ኣይከውንን እዩ ዝተባሃለሉ ስራሕ ዝሰርሕ ዘሎ ሚኪ ትግራይ ትሪእዎ ኣለኹም እንታይ ከም ዝሰርሕ ዘሎ። ትግራይ ከምዚ ከምዚ ኢላ ተመቒላ ዝብል ሰለስተ ሰብ ኣለዉ። በየነ ክሩ ከምዚ ኢሉ ንበይኑ፣ ሓጎስ ክሻ ዶ ግዛዕ ምዛዕ ዘሎ ንበይኑ፣ ኣካያዲ ፅምዶ ወዘተ ዝበሃሉ ኣለዉ። ሓቀይ ዶ? መቓቒሎም መን ነጊሩና? ባዕሎም እዚኦም ታወት እዮም እዚኦም። እዚኦም ደኣ ውድብ ንሕና እንተገምጊምናያ ናትና እያ፣ ተወቐስናያ ፀገም የብሉን። ናይ እንዳባሓጎናኣ ጥሻ እያ፣ ተዘይወቐስናያ እውን ፀገም የብሉን፣ ምኽንያቱ ናትና እያ። ተወቒስናያ እውን ክንግምግማ እንተልዩ ኢና፣ ክንኩርየላ እንተልዩ ኢና እውን ንሕና እምበር ማንም ኣካል ኣይኮነን ኢሎም ዝማጎቱ፣ ተደናገፅቲ ውድብ እዮም። ተደናገፅቲ ህወሓት ማለት እዩ። ስለዚ እዚ ዘረባ እዚ ከምዚ ዓይነት ከም ፓርቲ ጥራሕ ዘይኮነ ናይ ፓርቲ እውን ውሽጣዊ ጉዳያት ኣትዮም ምክፍፋል ዝሰርሑ ዘለዉ እዚኣቶም፣ እዚኦም እዮም ካሕዳማትን ጠላማትን ክበሃሉ ዘለዎም። እዚኦም እዮም ክሒዶም ዘለዉ። ኣብ ውሽጢ ዓዲ መንግስቲ ከይፀንዕ ንባዕሉ ክበላላዕ ዝገብሩ ዘሎ ሃይለ ደደቢት፣ ሚኪ ትግራይ፣ መን ኢኻ ትብሎ እዚኦም ፃለይ፣ ስታሊን፣ እዚኦም ባዕሉ እዚኦም ዝሰርሕዎ ዘለዉ ጉዳይ እዩ። እዚኣቶም ተጠባበቕቲ ናይ ዓዲ ኢና ኢሎም እዮም ዝዛረቡ። ካብኡ ስታሊን ዝሰርሐሉ ተጠባባቂ ዓዲ ኮይኑ ዝሰርሐሉ ዝነበረ ግዜ ነይሩ። ሎሚ ኮነ ሓምለ ኮነ ሽዑ እዩ። እቲ ክረዲት ንሱ ከዓ ዋላ ይሕለፍ እምበር ምስቲ ቃልሲ ስለ ዝፅብፀበሉ ተቓሊሱ እዩ። እዚኦም እኳ ኣለዉ ካበይ ከም ዝመፁ ዘይፍለጡ። ኣነ ግርም እዩ ዝብለኒ። እንታይ እዮም ዝዛረቡ? ኣሉላ ሰሎሞን ከምዚኦም እዩ ነይሩ። ንሓንቲ ኣኼባ መግለፂ ውድብ ከንብብ፣ ክሽፍ ዓፋር ተኸዲኑ ከንብብ፣ ፍላይት ካንሰል ዝገብርን ፍላይት ኣሬንጅ ገይሩ ዝንቀሳቐስን ካብ ቦታ ናብ ቦታ። እታ መግለፂ ውድብ ኣንቢቡ ዝመፅእ ልኡኻት እዮም እዚኦም። ኣንበብቲ መግለፂ እዮም። ቅዋም ክለኣኽ ከሎ ክንድዚ ቅዋም ገለገለ ከምቲ ናይ ትማሊ ዝነበረ ዘንብቡ ማለት እዩ። ሓሳብ የብሎም፣ ኣተሓሳስባ የብሎም። ናይዚኦም ርድኢት የብሎም፣ ኣረዳድኣ የብሎም። እንታይ ዝርድእዎን ዘይርድእዎን ዝበሃል የለን። ስለዚ እዞም ከምዚ ዝበሉ ሰባት ክንርኢ ከለና ንሕና እታ በባዕላ ዘይትተኣማመን መንግስቲ ትፈርስ እያ ዝበሃል ሓቂ ኣብ ርእስና እዩ ዝትከለልና ማለት እዩ። ኣነ ናይዚኦም ጉዳይ ክሳብ ሎሚ የገርመልኩም እንተዘየልኡ ኮይኑ፣ ናይ ንባዕሉ ሚኪ ጉዳይ ዘየገርመልኩም እንድሕር ኮይኑ፣ ብትኽክል እቲ ጉዳይ ኣይርዳእኩምን ዘሎ። ሕጂ እንታይ ምባል ጀሚሮም? እንደገና ከይዶም ተኽላይ ዶ ከምዚ በለ? እወ ኢልናኩም እንደ ነበርናን ቀደሙ ማለት እዩ። ሕጂ ደ ነጊረኩም። ኣርባዕቲኦም ነጊረኩም ኣለኹ። ጀነራል ታደሰ ወረደ ኣብ ትሕቲኡ ሒዝዎም ዝፀንሐ፣ ሒዙ እውን ምስኡ ጠጠው ኢሎም ዘለዉ ናይ ስለያ መሓውር ዝነፀንሐ ተወልደ ዕንበብ እዩ። ትፈልጥዎ ዘለኩም። ካብኡ ኢሳያስ ታደሰ እኒሄኮ። ካልኦት እውን ኣለዉ እዮም። እዚኣቶም ኣንጻር መኸተና ተጋሩ ኢና እናበሉ፣ ሪፎርም ህወሓት እናበሉ፣ ሓቋፊ እናበሉ፣ ገለ እናበሉ ቃልስና ከፍርሱ፣ ውድብ ህወሓት ክትብተን ተሰግሲጎም ኣብ ውሽጥና ለባም ለባም እናተፃወቱ፣ ኣብ ሚድያታት ዘለዉ ዓቕሚ ዘለዎም ሰባት እውን ፅቡቕ ነገር እናተማኸሩ፣ ውሽጣ ውሽጢ ፅሑፋት እናለኣኹ መኸተና ዘዳኽሙ፣ ህዝቢ ትግራይ ብሙሉእ ዓለም ሙሉእ ዘለኻ ኣብ ውሽጥን ኣብ ደገን ክትፈልጦም ይግበኣካ። ትራምፕ ምስ ኤርትራ ዘለዎ ርክብ ከመሓይሽ ይደሊ ኣሎ፣ which is ጽቡቕ እዩ። እዚ ማለት ቀይሕ ባሕሪ ዝምልከት ማለት እዩ። ሕጂ ገሊኹም ዘይርድአኩም ንሻዕብያ ክንስዕሮ ኢና ዶ፣ ንሻዕብያ ክንዋግኦ ኢና ዶ ገለ ዶ ትብሉ፣ ብፍላይ እቶም ደንበዕነ እኳ ትዃናት እዮም፣ ግደፉ። ከም ትኸዳዕ በዓል ጌታቸው ረዳ ዝኣመሰሉ ግን መንግስቲ ኤርትራ ብዓይኒ ኣሜሪካ፣ ብዓይኒ CIA ካብ ኢትዮጵያ ንላዕሊ ሓቂ ቀይሕ ባሕሪ ብሰላም እንድሕር ክነብር ኮይኑ መንግስቲ ኣሜሪካ ንመንግስቲ ኤርትራ ወይ ንሻዕብያ ኣይትንክፎን እዩ በምንም ተኣምር። ምክንያቱ ሻዕብያ ኣብ ኢዱ ፈንጂ ሒዙ ኣሎ። ክትትንክፎ እንድሕር መፂኻ ልክዕ ከምዚ ኢራን ዝገበርዎ መንገዲ ቀይሕ ባሕሪ ጥራሕ እዩ ዝዓፅወልካ። ኣብ ባፅዕ ኮይኑ ድላዩ ክገብር ኮይኑ፣ ኣብ ዓሰብ ኮይኑ ድላዩ ክገብር ይኽእል እዩ። እዚ እቲ ናይ ኢራን ወሲዳቶ ዘላ ስጉምቲ ኤርትራ ፅባሕ ክትወስድ ከም ትኽእል ትራምፕ ተረዲእዎ፣ መንግስቲ ኣሜሪካ ተረዲእዎ። እሺ፣ ሓራይ። እቲ ጉዳይ እዚ ከም በዓል ኣሉላ ሰሎሞን ዝኣመሰሉ ሰባት ከመይ እዮም ዝገልፅዎ? ኣሜሪካ ንሻዕብያ ክትቀርቦ ጀሚራ። ስለዚ ብልፅግና ጉድ ኮይኑ ዝብል ዘረባ ኣሎ፣ ከም ኮነ ፅቡቕ ነይሩ ይብል። ግን ከምኡ ኣይኮነን፣ እቲ ርድኢት ሕሉፍ ዘየገናዘበን ስሑውን ስሑትን ገምጋም እዩ። ብትእዛዝ ኣሜሪካ ቀዳማይ ሻዕብያን ብልፅግናን ዘለኩም ፀገም ፍትሑ፣ ናብ ውግእ ከይትኣትዉ ዝብል መፈራርሒ፣ ከም መተዓረቕቲ ካልኣይ ዙር ኤማራትን ስዑድን ሸንሸል ወርቂ ኣብ ክሳድኩም ይግበራልኩም፣ ቀይሕ ባሕሪ ካብ ናይ የመን ሑቲ ብሓባር ሓልውዎ፣ ኩሉ ማዕቐባት ካብ ዝባንኩም ተላዒሉ ዓንድር ወዘተ እዩ እቲ ትርጉሙ ዝብል እዩ። ስለዚ ትርጉም ናይዚ መግለፂ እዚ ናይ ከም በዓል ኣሉላ ዝኣመሰሉ ሰባት ከምዚ ኢሎም እዮም ዝገልፅዎ ዘለዉ። ፕሬዚዳንት ኢሳያስ ከዓ ቅድሚ ሕጂ ማለት እዩ ርክብ ክንጅምር ከም ብሓድሽ ሪኢንስቴት ክንገብሮ ትርክባትና ማለት እዩ፣ ገለገለ እናበለ እውን ክዛረብ ሰሚዕና ነርና። እንተኾነ ብሓፂሩ ባህርያት ሻዕብያ ነቲ ህዝቢ ንክጠቅም ወይ ከዓ እቲ መንግስትነት ከም ዘለዎ ይቕፅል እዩ ዘይኮነስ ስግንጢር ስለ ዝኾነ ሜይቢ ወይ ትራምፕ እንድሕር ደኣ ሹምካ ፀዊዕካ ወይ ብፅቡቅ ደሊካ ወይ ብሕማቅ ደሊካ ኣሎ ማለት እዩ። ትርክብ ምናልባት ጀሚሩ ንዕኡ ከውርዶ እውን ደሊ ይኸውን፣ ወይ ከዓ ብኡ ጀሚሩ ምስ ኢራን እውን ከምኡ ዕርቂ ክንገብር ኢና ገለ ኢሉ እዩ ዝጅምሮ። ስለዚ ክጅምር ደሊ ይኸውን፣ ነገርስ ይህልዎ ይኸውን ማለት እዩ። ኣብዚ ከምዚ ዓይነት ጉዳያት ከዓ ትራምፕ ዘይእመን ቅዋም ዘለዎ ሰብ ስለ ዝኾነ እዚ ሓንቲ ዜና ፅብቕቲ ዜና እያ፣ ሻዕብያ ንምቕፃል ትግበር ዘላ እያ ገለገለ ዝብል እዩ። በይና ከም ዘይትሕሎ እቲ ባሕሪ እንድሕር ደኣ ዝፈልጥ ኮይኑ ወይ ከዓ ዓቕሚ ኣለዋ ኢሉ እንተኣሚኑ ንዓ ከማዕብላ እዩ። ዓቕሚ የብላን ኢሉ እንተኣሚኑ ከዓ ማለት እዩ ካሊእ ዓዲ ክሓውሰላ እዩ። ወይ ድማ ከምቲ ገይርዎ ዘሎ ካሊእ ንዕኡ ጠቓሚ ዝኾነ ሸነኽ እንድሕር ደኣ ረኺቡ እቲ ሰብኣይ ዕውድ እዩ፣ ብዙሕ ነገር ክኸይድ ዝኽእል እዩ ማለት እዩ። Wall Street Journal ዝበሃል እዩ ገሊፅዎ ዘሎ ነዚ ጉዳይ እዚ። ብትኽክል ከዓ ዝተነበበ ዜና እዩ ማለት እዩ። ተገይርዎ እንተኢልዎ እቲ ዘለዋ ማዕቐብ፣ እቲ ዘለዋ ሽግር፣ እቲ ዘለዋ ፀገም ምእንቲ ነቲ ስርዓት ክብል ዘይኮነስ ምእንቲ ነቶም ህዝቢ ክብል ከውርደሎም ፅቡቕ እዩ። ምክንያቱ ኣብ ፀገም ስለ ዘለዎ ማለት እዩ። ንሕና እውን ክርህወና ይኽእል እዩ። ሓደ ሓደ ነገር ብኡ ክመፀና ይኽእል ይኸውን፣ ኣይፍለጥን ማለት እዩ። ንቐፅል ናብቲ ዝቕፅል ዘሎ ጉዳይ። እቲ ዝቕፅል ዘሎ ጉዳይ ብዛዕባ ለሕዝን ዜና፣ ልዕሊ 200 ዝኾኑ ተጋሩ ሞት ፍርዲ ተፈሪድዎም። ኣብ ስዑዲ ዓረብያ መንጠቃ ዓሲር ዝበሃል ቤት ማእሰርቲ ብጣዕሚ ብዙሓት ብገበን ተጠርጢሮም ዝተትሓዙ ዝበዝሑ ድማ ተጋሩ። ካብዚኣቶም ኣብ መንጠቃ ዓሲር ዝበሃል ቤት ማእሰርቲ ልዕሊ 200 ዝኾኑ ተጋሩ ሞት ፍርዲ ተፈሪድዎም። እዚ ሃምዚ ዝሃለ ናይቲ ዓዲ ፍርዲ ብዙሕ ግዜ ምሕረት ይገብሩ ስለ ዝነበሩ ክመሓሸሎም ልብል ተስፋ እኳ ተነበረ፣ ሕዚ ሰለስተ ሰብ ክሳድ ብምቑራጽ ቀቲሎምዎም ስለ ዘለዉ፣ እቶም ዝተረፉ ልኸምኡ ዓይነት ዕድል ተዳልዎም ስለ ዘለዉ፣ ናይዞም ዕሸላት ህይወት ክተርፍ ኣብ ሙሉእ ዓለም ለሎ ትግራዋይ ብዝተፈላለየ ኣገባብ ድምፅና ንስምዕ። ፅቡቕ እዩ። እቲ ድምፂ ምስማዕ ኣይፅላእን እዩ። ድምፂ ምስማዕ ኣድላይ እዩ። ነዞም መናእሰይ እዚኣቶም ድምፂ ክንኮኖም ኣለና፣ ድምፂ ክንኮኖም ይግባእ ዝበሃል ነገር ከም ዘለዎ ትኽክል እዩ። እቲ ሽግር ኮይኑ ዘሎ ግን እዞም መናእሰይ እንታይ ስለ ዝሰርሑ እያ ስዑዲ ዓረብ ሱቕ ኢላ እንዳኣከበት ትዳጉኖም? 200 ዝኣኽሉ መናእሰይ እዮም፣ ሕሰቡ። 200 ዝኣኽሉ መናእሰይ ሞት ፍርዲ እዩ ተፈሪድዎም። ሕጂ ናብኡ ክኸዱ ከለዉ ዘይሕጋዊ ስራሕቲ እዮም ብምሉእ ዝሰርሑ። እቲ ሕጋዊ ዝበሃል ስራሕ ሰሪሖም ከይነብሩ ኣቋራፂ ንምህፍታም ናይ ሰብ ሂውማን ትራፊኪንግ ይሰርሑ፣ ኣደንዛዚ ዕፃት ወዘተ ክልኩላት ዝበሃሉ በቲ ናይቲ ስዑዲ ዓረብ ሕጊ ኣዝዩ ከቢድ ዝበሃል ነገር ስራሕቲ ይጅምሩ፣ ስርቂ ወዘተ ወዘተ። ድሕሪኡ ድምፂ ኩኑና እውን ይብል። እቲ ድምፂ ምዃን ክንኮኖም ኢና፣ ምክንያቱ ይሞቱ ስለ ዘለዉ ናይ መናስሒ ግዜ ስለ ዘይብሎም ድምፂ ኩንዎም፣ ድምፂ ንኹኖም። እንተኾነ ግን ንበዚ ሕጂ እውን ከምዚ ዓይነት ስራሕ እትሰርሑ መናእሰይ ኣብ ሓደጋ ምህላውኩም እንዳፈለጥኩም ካብቶም ኣሕዋትኩም እንዳተምሃርኩም ከምዚ ዓይነት ነገር ተይሰራሕኹም ሱቕ ተኢልኩም ሲ ዋላ ቀስ እንዳበልኩም እንተዓበኹም ኣቋራፂ ሃፍቲ ተዘይደለኹም ፀገም ድዩ ዘለዎ ኮይኑ? እዚ ኣነ እውን ክመኽሮ ዝግባእ ሓደ መንእሰይ እየ ዘለኹ። ክህፍትም እደሊ፣ ክልወጥ እደሊ። ፈጣን ብዝኾነ መንገዲ ድዩ? ኖ፣ ሰሪሐ ጥዕና ብዘለዎ መንገዲ ዋላ ተካይዱ ይዘንግዕ። መንገዲ እያ ጥዕናኻ ዓመት ኪዶ ስለ ዝኾነ ዋላ ይዘንግዕ። በዚ ጉዳይ እዚ ተበጊሰ እየ ክሰርሖ ዝደሊ ማለት እዩ። ንስኻትኩም እውን ከምኡ ጌርኩም ክትሰርሑ ለበዋይ ከቕርብ ይደሊ። ናይ ሎማዓንቲ ቪድዮ እውን ብከምዚ ጉዳይ ዛዚመዮ ኣለኹ። ፅቡቕ እንድሕር ደኣ ኮይኑ ፅቡቕ ዝብል ርእይቶኹም ማለት እዩ ጣዕጣዕጣዕ ኣቢልኩም ፅሒፍኩም ክትከዱ። እንድሕር ደኣ ዝውቀስ ርእይቶ ኣለዎም ኮይኑ እውን እዚኣስ ብከምዚኣ ክተቕርባ ኣይነበረካን ትብልዋ ጉዳይ ተልያ ርእይቶ ክትህቡ የተባባዕኩም። ልዋም ቅነ ክኾን እየ ዝምነ። ቻው። ደሕና ቀንዩ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።